እዚ ከምዚ ኢሉ እንከሎ፣ ቱሪዝማዊ ጸጋታት ዞባ ማእከል ብግቡእ ተለልዩ ኣብ ምምዕባል ናይቲ ጽላት ግቡእ ተርኡ ንኽጻወት ዝካየድ ጻዕሪ ክድንፍዕ ከም ዝግባእ ሓላፊት ጨንፈር ቱሪዝም ዞባ ማእከል ወይዘሮ ኣኽበረት ተሻለ ገሊጻ። ንኤሪና ኣብ ዝሃበቶ ሓበሬታ፣ ወይዘሮ ኣኽበረት ዞባ ማእከል ብዙሕ ቱሪዝማዊ ጸጋታት ከም ዘለዎ፣ ኣብ ከባቢ ቤት ገርግሽ፣ ወኪዛግር፣ ሩባ ተኮር፣ ማይ ሑጻ፣ ሰይድሽን ድርፎን ዘሎ ቅርጺ መሬትን ካልእ ባህርያዊ ተፈጥሮን ድማ ኣዝዩ ሰሓቢ ምዃኑ ጠቒሳ፣ እዚ ተፈጥሮኣዊ ውህብቶ እዚ ብኸመይ ኣብ ረብሓ ህዝቢ ከም ዝውዕል ሚኒስትሪ ቱሪዝም ጸቒጡ ከም ዝሰርሓሉ ኣረጋጊጻ። ኣስመራ ሓንቲ ካብተን ኣብ ዓለም ዝርከባ ውሑዳት ብኣርት ዴኮ ዝወቀባ ከተማታት ምዃና ተወሳኺ ብልጫኣ እዩ ዝበለት ወይዘሮ ኣኽበረት፣ ፍሕሹው ተቐባሊ ጋሻ ህዝባን ዘለዋ ሰላምን ምስዚ ጸጋታታ ተደሚሩ ተባሃጊት ከም ዝገብራ ብምምልካት፣ እትውንኖ ጥንታዊ ህንጻታት ብግቡእ ምእንቲ ክዕቀብ ኩሉ ነባርን ግዱስን ኣበርክቶኡ ከዕዝዝ ኣዘኻኺራ። ወነንቲ ታክስን ኣሳሰይቲ ትካላትን ቀንዲ ኣገልገልቲ ኣጋይሽ ስለ ዝኾኑ፣ ነቲ ጭዋ ባህልን ክብርታትን ሕብረተሰብና ከንጸባርቑ ተላብያ። ሓላፊ ጨንፈር ቱሪዝም ዞባ ማእከል ወይዘሮ ኣኽበረት ተሻለ ኣብ መወዳእታ፣ ኣብ ሃገርና ብሓፈሻ ኣብ ኣስመራ ድማ ብፍላይ ዘሎ ሰላምን ምርግጋእን ንበጻሕቲ ካብ ዝዕድሙ ቀንዲ ጸጋታት ከም ዝኾኑ ብምጥቃስ፣ ህዝቢ ንዘሎ ክቡር ባህሊ ክዕቅብን ኣብ ከባቢኡ ዘሎ ቱሪዝማዊ ጸጋታት ብጽፈትን ጥንቃቐን ክሕዝን፣ ከምኡውን ኣብ ከባቢኡ ቅርስታት ኣብ ዝረኽበሉ ግዜ ብኣጋ ክሕብር ጸዊዓ።